ሰላም ሰላም፣ ጥዕና ይሃበለይ ዝኸበርኩም ተመልከትና። እዚ ሰሙናዊ መደብና መደብ ደሃይ እዩ። ሎሚ እውን ከምቲ ልሙድ ደሃይ ስድርኦም ስኢኖም ናባና ዝመጹ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። ኣጋይሽ እንኳዕ ደሕና መጻኹም። እሺ፣ እንኳዕ ደሕና ጸናሕኩም። እስኪ መጀመርያ ስምኩም ኣለልና። ኣነ ሽመይ መምህር ፍሬ ህይወት ግደ ይበሃል። እሺ፣ ማማኻ ስምኪ መን ይበሃል? ካብ ቀደሙ ማለት ክልተ ግዜ እዩ ስመይ። ኣደ ሕማነ ኣረጋሽ ኣለማየሁ ክብሎ። እሺ። እታ ጓለይ ደስ ትፈልጦ። ናይ ባዕለይ ደሞ ለለኻ ደውዐ ኣወራ ኣለማየሁ ይበሃል። ኣወራ ኣለማየሁ። እዎ። እሺ፣ እንኳዕ ደሕና መጻኹም። ማማኻ እሺ። ስምክን መን ድዩ? እምሆይ ያርጋ ቃሺ። እምሆይ? ያርጋ ቃሺ። ያርጋ ቃሺ። እዎ። እሺ፣ ንመን ክትልሽኩም ናብ መደብና መጺኹም እስኪ ንገሩና። እሺ፣ የቐንየልና እሞ ኣሕዋትና፣ ያው እዚ ፕሮግራም እዚ ክተመቻችልና ሓቲትናኩም ፍቃደኛታት ኮይንኩም ያው ሓሳብና ክተድምፁ ስለ ዓደኹና ክብሪ ይሃበና፣ ነመስግን። ስለዚ ንሕና ክንእልሾ ዝመጻና ያው ክልተ ቆልዑ እዮም፣ ደሃዮም ስኢንና መጺና። ሽሞም ገነት ጥዑማይ፣ ንጉስ ጥዑማይ ይበሃሉ፣ ወድን ጓልን እዩ። ስለዚ እዞም ቆልዑ እዚኦም ትውልዲ ዓዶም ዞባ ደቡብ ትግራይ ይኾኑ፣ ወረዳ ኦፍላ እዮም ኣይ፣ ተወሊዶም። ንዓኻ እንታይ ኻ ይኾኑ? እወ። ደቂ ሓፍቲ። ንዓይ ደቂ ሓፍተይ ይኾኑ ኣለዉ። ንዓኻ ደቂ ሓፍትኻ እዮም። እወ። ንማማኻ እንታይ ይኾኑ ኣለዉ? ደቂ። ደቅኽን። ንዐን ኸዓ ደቂ ደቀን ማለት እዩ። ስለዚ እዞም ቆልዑ እዚኦም ያው ኣብ 2004 ዓመተ ምህረት ካብ ወረዳ እንዳ መኾኒ ናብ መቐለ መጺኦም ማለት እዩ። ብሽዑ ግዜ ኣቦኣቶም ሞይቱ ካብ ዓለም ተፈልዩ ስለ ዝነበረ፣ ወላዲቶም እንደገና ጥዕና ስለ ዘይነበራ፣ እዞም ቆልዑ እዚኦም ተጸጊሞም ዘዕብዮም ስኢኖም ማለት እዩ። ከም ቤተሰብ ኣነ እንደገና ክኦም ነይረ፣ ክልተ ኣኮታቶም ኣለና። ኣነ እውን ተምሃራይ እየ ነይረ ብሽዑ ግዜ። ንዕኦም ዝኾነሉ ዝኾነ ዓቕሚ ኣይነበረንን። ሓወይ እውን ምዕባይ ነይሩ፣ እሱ እውን ናይ ባዕሉ ናብራ ብዙሕ እንደወድኣ ስለ ዘይነበረ፣ እዞም ቆልዑ እዚኦም ስለ ዝተጸገሙ ግን ያው እንታይ ክኾኑ ኣለዎ ዝብል ነገር ሓሳብ መጺኡለይ፣ ብጉድፍቻ ክኸዱ ኣለዎም ዝብል ሓሳብ መጺኡለይ። ንግዚኡ ግን ኣበይ ነይሮም? ኣብ ነንበይቶም ኣብ እሞሆይ ኣርጋ እዮም ነይሮም፣ ኣብ ዘልወዳዲት እዮም ነይሮም ማለት እዩ። እሞ እዮም ሒዞም ነይሮም። እወ። ኣቦኦም ምስ መተ፣ ንሳ እውን ንኦም እውን ምስ ሓመመት፣ ምስ ተጸገሙ፣ ካብ እንኦም እዘን ዳይ ኣደ ወይ እዘን ወላዲት ማለት እዩ፣ ኣብ ገዝአን ክመጹ ተገይሩ ማለት እዩ። ኣብኡ ንሰን እንደገና ናይ ቤተክርስትያን ስራሕ ስለ ዝነበረን፣ ተጸጊመን ስለ ዝነበረን፣ ንሶም እውን ክኽእሎም ኣይከኣለን። ንሰን እውን ተሸጊረን ማለት እዩ። ድሕሪኡ እዚ ርእየ ኣነ፣ ዋ፣ እሞ ከምዚ ዶ ይኹን ኢለ እቲ ሓሳብ ኣማኺረ ማለት እዩ። ብድሕሪኡ ምስ ኣማኸርኩ እውን ንሰን እውን እሺ ኢለን፣ ድሕሪኡ ካብ ሕማቕ ነገር ከይህልዎ እምበር ኢለን። ብድሕሪኡ 2004 ዓመተ ምህረት ግንቦት ካብ ወረዳ እንዳ መኾኒ ጣብያ ሽምጣ ብማሕበራዊ ጉዳይ ኣቢለን ላብዚ መጺኦም ማለት እዩ፣ ላብ መቐለ። ኣብ መቐለ ጽላል ቤተሰብ ዝበሃል ግላዊ ድርጅት ነይሩ። እሺ። ናይቲ ድርጅት መራሒ ዳዊት ዝበሃል፣ ዳዊት በቀለ ዝበሃል እዩ ነይሩ። ስለዚ ናብቲ ድርጅት ንሱ ክኣትዉ ተገይሩ ማለት እዩ። ብድሕሪኡ ናብኡ ምስ ኣተዩ ካብ 2004 ግንቦት ጀሚሮም ክሳብ 2005 ሕዳር ከባቢ ኣብ መቐለ ኣብቲ ዳዊት ዝመርሖ ጽላል ቤተሰብ ዝበሃል ድርጅት 6 ወርሒ ዝኣክል ኣብኡ ጸኒሖም። እሺ። ድሕሪ 6 ወርሒ እንደገና ናብ ኣዲስ ኣበባ ክኸዱ ተገይሩ ማለት እዩ፣ ንወፃኢ ንክኸዱ። ናብ ኣዲስ ኣበባ ክኸዱ እንተለዉ መን ሒዝዎም ከይዱ? እተን ወላዲት፣ እቲ ድርጅት ባዕሉ ብመኪና ኣቢሉ ኣሳፊሩ፣ ካልኦት እውን ምስኦም ዝኸዱ ነይሩ፣ ንጉድፍቻ ዝኸዱ ቆልዓ ገይሩ፣ ምስ እነምሆይ ሒዘንኦም ንኣዲስ ኣበባ ከይደን። ኣብ ኣዲስ ኣበባ ድሕሪኡ ኣብኡ ተፈራሪሞም፣ ንሞሄለ ፈሪመን፣ ተዋኡ ዘለዉ ድርጅታት ዝወስድዎም ኣካላት እውን ፈሪሞም፣ ብኡ ገይሮም ንወፃኢ ከይዶም ማለት እዩ። እሺ። ድሕሪኡ ግን ወፃኢ ካብ ዝኸዱ ኣብ መበል ካልኣይ ዓመቶም ሓደ ግዜ ፎቶ መፂና ነይሩ። ካብ ዝኸዱ ኣብ መበል ካልኣይ ዓመቶም ፎቶ መፂና ነይሩ ማለት እዩ። እሺ። ብድሕሪኡ ክሳብ እዛ ሎማዓንቲ ግን ምንም ፎቶ ይመፀና፣ ከምዚ እኒሄው ኣብዚ ይነብሩ ዝብል ነገራት ደሃይ የብልናይ ማለት እዩ። ስለዚ ያው ደሃይ ስለ ዝሰኣና ኢና ጨኒቕና ናብዚ መፂና ዘለና ክብለኪ ደልየ እዩ። እቲ ዝነበረ ኩነታት ብስነ ስርዓት ኢኻ ኣረዲእካና። ግንስ ኣብኡ ምስ ኸዱ ክንደይ ዓመት ነይሮም ኣብዚ? ብክንደይ ዓመቶም እዮም ናብ ኣዲስ ኣበባ ከይዶም? ምናልባት ብግምት ካብዚ ክኸዱ እንተለዉ እሳ ጓል 9 ዓመት ነይራ። ገነት ማለት እዩ። ገነት። እሺ። እሳ እያ እታ ዓባይ። ምንኣሳ እዩ እቲ ንጉስ፣ ምንኣሳ እዩ። ንሱ ደሞ ወዲ 7 ዓመት ክኾን እዩ ኢለ ይግምት። ወዲ 7 ዓመት ወዲ ነይሩ። 7 ዓመት፣ ንሳ ጓል 9 ዓመት ነይራ ትኾን እያ ኢለ ይግምት። ብ2004 እዮም ከይዶም። ብ2004 ዓመተ ምህረት። እወ፣ ከዚ ካብ ክንደይ ዓመት ገይሮም እዮም ማለት እዩ? ካብ 2004 ጀሚሩ ያው ምድማር እዩ። እወ። ዓብዮም እዮም ዞሮ ዞሮ፣ ስለ እወ፣ ዓብዮም እዮም። 18 ዓመት እወ። ገይሮም እዮም ማለት እዩ። ብፍላይ እታ ጓላ ልዕሊ 18 ዓመት ትገብር እያ። እወ። ኣብኡ ምስ ኸዱ ዝኸድሉ ቦታ ዝተነፀረ መረዳእታ መችስ ከሎ እዩ። ብጉዲፈቻ ተኸይዶም ናባና ናብ መደብና እውን ዝመፁ ታሪኻት ከምኡ እዮም። ዝኸድሉ ቦታ እኒኦ። እቶም ኣብኡ ለዕብዩ ሰባት እውን ልልእኽዎ ደብዳቤ እውን እኒኦ። እወ። እስኪ ብዛዕባ እሱ ንገረና። ብዛዕባ ንሱ ኣንተ ዝተወሰነ ግልፅ ኣቢለልክ ነይረ እየ። እወ። ካብ ዝኸዱ 2005 ዓመተ ምህረት ዶ ካብ መቐለ በኣዲስ ኣበባ ኣቢሎም ንወፃኢ ከይዶም እኒሄው። እወ። ድሕሪ 2 ዓመት ሪፖርት ዝሓዘ እኒኦም ጋዜጣ ዝመስል እወ። ወረቐት ሰዲዶምና ነይሮም። ንሳ ጠፊኣትና እየ እምበር፣ ሕዚ ኮይነ ክሓስቦ እንተለኹ ግን ኣብኣ ዝኾነ ድረሻ ነይርዎ ይኾን ኢለ ይግምት። እሳ እታ እወ። ወረቐት ንሳ ጠፊኣትና ከም እምበር። ማስታወሻ ነገር ኮይኑ ሲ፣ እወ። ይርእይ ኣብ ብዙሕ ጉድፍቻ ዝኸዱ፣ ክፃወቱ ከለዉ፣ ክመሃር ከለዉ ዝተፈላለዩ ፎቶ ዝሓዘ ብዛዕባ ንሳቶም ዝገልፅ ነገራት እወ። ነይሩ እሞ፣ እሳ ማስታወሻ እሳ እስኪ ኣስታውሳ ብኣካል እንድሕር ኢላ። ምንም፣ ብዛዕባ ንሳ ኣየስታውሳን። እወ። ጥራይ እንታይ ሒዝና ተሪፍና ኣለና? እተን ፎቶ። እተን ፎቶ። እተን ፎቶ ኣለዋ። እተን ፎቶ እምበር እታ ወረቐት ግን የብልናን። ክኸዱ ከለዉ ኸ ላብ ምንታይ? ኣሜሪካ ድዮም ከይዶም? ኣውሮፓ ድዮም ከይዶም? ላበይ እዮም ከይዶም? እቲ ዝሰደዶም ሰብ ክነግረና እንተሎ ኣሜሪካ እዮም ከይዶም እዩ ዝብለና። ኣሜሪካ እዮም ከይዶም? ኣሜሪካ ከይዶም እዩ ዝብለና። እሺ፣ ናብቲ ዝሰደዶም ሰብ ኸ ከይድኩም ዶ ነይርኩም? ወይ ናብቲ ድርጅት? ናብቲ ጽላል ቤተሰብ ዝብል ድዩ? እዋ። ንሱ ብድሕሪኡ፣ እቲ ድርጅት ንሱ እዚ ከምዚ ጉድፍቻ ዝሰድዱ ዝነበሩ ድርጅታት እዋ። መንግስቲ ኣፍሪስዎም እዩ ዝብል እዩ ሓበሬታ ዝወሃበና። እዋ። ከይድና ነይርና። ሕዚ ኣበይ ነይሩ ቤት ጽሕፈቱ መሲልኪ? ቦታኡ እቲ ናይቲ ድርጅት ቦታ ኣበይ ነይሩ? ማርያም ጉግሳ፣ በኣታ ማርያም ጉግሳ ኣብኡ ጥቓ እዩ ነይሩ። ጥቓኡ እዩ ጽላል ቤተሰብ ዝብል እዩ ይመስለኒ ዝነበረ። ኣብኡ እዩ ነይሩ፣ ግን ፈሪሱ ኣሎ። ድርጅት ፈሪሱ ኣሎ። ካብኡ ግን፣ ልቲ ሰብ ግን ናይቲ ሰብ ኣድራሻ ግን ኣለና፣ ናይቲ ዳዊት ዝበሃል። እዋ። ንረኽቦ እውን ኢና፣ ብስልኪ እውን ሓደ ሓደ ግዜ ንረኽቦ ኢና። እዋ። ስልኪ እውን ኣለና እዩ ናይቲ ሰብ። ሰብ ህይወት ኣሎ፣ ብኣካል ኣሎ። ስልኪ እውን ኣለና። ንሓቶ ኢና። ብቻ ዝኾነ ንጹር ዝኾነ መረዳእታ ክበና ግን ፈቃደኛ ኣይኮነ። ማለት እንታይ ዓይነት መልሲ ይወኩም? ዝሃበኩም መልሲ እኒኦ ዶ? እወ። እንታይ እዩ ዝብለኒ? ኣነ እየ ኩሉ ግዜ ዝሓቶ። እወ። ዝበዝሕ ግዜ ኣነ እየ ስልኪ እውን ዘለና፣ ኣነ እየ ዝሓቶ። ኣይ ከመይ እኒሆ የራኽበና ዶ ገለ ይብሎ። ፈረንጂ ሲ ከምዚ ይፈቱ እዩ። በቃ ባዕላቶም ኣብ ዝደለይዎ ከራኽቡ እንድሕር ኮይኖም እውን ባዕልቶም ዝደለይዎ ብፍላይ ትሕቲ ዕድመ እንድሕር ኮይኖም እወ። ምስ ቤተሰቦም ክራኸቡ እውን ፍቃደኛታት ኣይኮኑ። ንምንታይ ክብሎ እንተለኹ ከይናፍቆ ገለ ከይብሉ ዝብል ስኢሉ፣ እወ፣ ግን ኸዚ ካብ 18 ዓመት ሓሊፍዎም እዮም እወ። እቶም ቆልዑ። ሕዚ በቲ በለ በቲ እቲ ሰብ እቲ ዝሰደዶም ሰብ፣ ጭቡጥ መረዳእታ ከም ዘለዎ፣ ሓበሬታ ኣለና። እቲ ዝሰደዶም እቲ ዳዊት ዝበሃል ማለት እዩ። እወ። መረዳእታ ከም ዘለዎስ ሓበሬታ ኣለና እዩ። ነገር ግን ንሱ ግን፣ ከራኽበና ግን ፈቃደኛ ኣይኮነ። ምስጢሩ እንታይ ከም ዝኾነ፣ ብዙሕ ክርደአና ይኽኣል። እምበር እቲ ሰብ፣ ኣድራሻ ኣለዎ እዩ፣ ናይ ቦታ ከም ዝኸደ ይፈልጥ እዩ። ክሳብ ሕዚ እውን፣ እንዲያውም ሓደ ሓደ ግዜ እንታይ ይብለኒ፣ ብናይ ፈረንጂ ዓመት በዓል ደዊለሎም ነይረ፣ ሰላም እዮም ረኺበዮም፣ ተራኺብና ነይርና ኢና፣ ደሕና እዮም፣ ገለ ገለ ይብለኒ። ናይኹም ፎቶ ከይለኣኸሎም ዶ ነቶም ቆልዑ? መን ክልእኸሎም? ምንም ዝተወሰደ ናይኹም የለን፣ ኢንፎርሜሽን የለን፣ የለን። የለን። እወ፣ እስኪ ትውስኾ ነገራት ተሃልዩ ማለት፣ ከቢድ ደኣ ኮነ ኢለ ኣሎ ኩነታት። እወ። እቶም ሰባት ለ፣ እቲ ትብሎ ዘለኻ ሰብ ለ ሙሉእ ዓይነት ኢንፎርሜሽን ተሃልዮ ግዴታ፣ ውሉድ ውላዲስ ክራኸብ እኒአዎ ኢለ እየ ኣነ ለብግለይ ዝኣምንና። እወ። ኣብቲ እቲ ድርጅት ኸዚ ኦልሞስት የለ ኢልካ እኒኻ፣ ፈሪሱ እዩ እኒኦ። ፈሪሱ እዩ። እቲ ድርጅት ይፍረስ እምበር፣ ናይቲ ድርጅት መራሕቲ ዝነበሩ ግን ኣብቲ ድርጅት ዝሰርሕዎ ዝነበሩ ዝሰደድዎም ህፃናት ይኹን ናበይ ቦታ ከም ዝኸዱ ምንም መረዳእታታ ምስ ባዕሎም ማማ ኸ ኣዲስ ኣበባ ክኸዳ ከለዋ ባዕሎም እቶም ፈረንጂ መፂኦም ድዮም ተቐቢሎመን ወይስ ስቕ ኢለን እየን ሰዲደኖም? ሓበሻ እዮም ተቐቢሎመን? ንሳ ምናልባት ንሰን ከብርሃ ይኽእላ እየን። ኣጋጣሚ በይነን ስለ ዝኸዳ እቶም ፈረንጂ ነይሮም ድዮም ዝሓተትኩመን ነገር የለን። ካዚ ንእሽተይ እንትን ኢለን እዮም። እወ ብዙሕ ከርና የስታውሰይ የስታውሰይ ምናልባት ባዕለን ኣካ ስለ ዘለዋ ንሰን ከብርሃ ይኽእላ እየን። ምልሳአን ሽግር የብሉ። ማማ ኸ እስኪ ንገራና ዝነበረ ኩነታት ደቅኽን ክኸዳ ከለዋ ተስታውሶ ዶ? እወ ኣነ ደቀይ ቀደሙ ምስ ኣነ ፀንሖም እዩ ትክክለኛ። ካብኡ ብድሓመምኩ ቆልዑ ዳደይ ሃይ መርሓብ ደማ ጠምዮም ደማ ክሞቱ ውሰድለይ የብለዮም። ኣቦኦም ለሞይቱ ኣነ ለሓምመ ታማ ገብር ኮይነ ኣነ ውሰድለይ የብለ። ኣደይ ካብ ወሰደቶም ድላዕሊ ካብኡ በቃ ኣነ ሃመይማ ክገብር ብላ ምስኦም ተማኽሮም ሰደሞ። ካብኡ ኣነ ለታማዩ መልኡ ለይጠዓየኒ ይሃር መስገን ደኣ ሃምኡ ብለ በቃ ቆልዑ ኸበኹ ደሓር ዝሓሽኹ ቆልዑ ደቀይ ኸበኹ ቆልዑ ምሃም ዝሃም ዝብሎም ኸይዱ ወልኒ ሃ ብኹም ሰድኹሞም ወልኒ ወኽዋ ዋ ኣሕና ድርጅት ሃም ዝድበለ ሃም ዝድበለ ገብርና ሰድናዮ የላ ሽግር የብሉ ተኾይነለ ኣብ መቐለ ክኾነልኹ ኢላ መፀ ክትጋነየኺ ድቓረለ ምንም ትርጉም የብሉ ሽግር የብሉ ኣይዘ ከይትጨናነቂ ናባዕልኺ ኣስተኻኽሊ ናባዕልኺ ጠዓዪ ይብሎም። ሃምወኒ ካብ ለመዓልቲ ድሕሩ ምስ ኣሕዋተይ ምስ ኣደይ በቃ ፅልእ ጀመርኩ ፍልስ ጀመርኩ። ኣበይ ማንሆ ና ካልእ ዓዲ መፁ ኣለዉ ና ካልእ ዓዲ ኣማርካ ድንሆ ጋነ ኣለዉ ና ጅዳ ድንሆ ጋነ ኣለዉ ናኣተይ ቆልዑ ዳይ መኣትዮም እዩ። እንታይ ኮይንኩም መሬት ጥይቕዎ ዋይ ዳዊት ዳዊት ዳዊ ለፈልጦ እየ ኣነ ኣነስ ካብ ከተማ እኳ ከይደ ሸቅጠ ኢለ ደይፈልጥስ ኣነ ኸዚ ኣብ መቐለ ኣብ ማጨው እየ ኣብ ኮረም እየ ዳዊ ለፈልጦ እየ ኣነ ዳዊ ለድኸድ ኣምፅለይ ደቀይ ለብለ ይሃው ካብ ኸዚ ብፍልስ እየ ብፅልእዮ ምስ ኣደይ ነፍርየ ምስ ሓወይ ነፍርየ ምስ ኩሉ ትፃልአ እየ ከፍል እነኹ ምንም ካብኡ ለለኻ ዓቕሚ የብለይ ዳዚ ዳዚ ከይብልካ ዓቕሚ ደይብለይ ቦታ ይፈልጥ ምን ኣይፈልጥ በቃ ጓሓት ምሸት ሃመይ ታብለኒ ፈጣሪ ምዞም ደቀይ ደታይ ኣጋኒ ከይትቐትለን ትኾን ምስ ኣደይ ደ ትፃልአ ክቐሪ ክኾን እሞሀይኸ ምስ ደቃ ጸሎት ደይ ትረድአኒ ትኾን እሞሀየ ጸሎት ክንድአኒ ምንጋር ሓድገ ትመልሰ ጸሎት ክንድአኒ እስኽን ኸ እሰን ደሞ ትመልሰን ታብለያ ዋ ሓደራ ደ ታብልዐኒ ኣመኻ ይደጋንየኒ ኣመኻ ጸሎት ትርድአኒ እንዳበላ ከምላላ ልምንለና ንሕና ታማ ንገብር ካብ ዝለዓለ ንፈልጦ ነገር የብለ ኣነ። ብለይ እሶም ኸ ቆልዑት እኒአኹም ድ? ሓንቲ ወይላ እንሃ ቅድሚኦም ወጀድ ወፀት እንሃ ትሳይ ሓንቲ በቃ የብለይ እሳቶም እዮም እሳቶም በቃ ኣብ ምድጃ ኣብ ዓደይ ምስ ኣነ ከፍሉ ስለ ዛርበኒ የብለይ እሳቶም። ጥዕናኽን ኸ ኸዚ ዳሕና ዶ እኒአኽን? ይሃር መስገን። ሓሚምኽን እዮም ደቅኽን ላኦ ኸይዶም ኸዚ ሃመይ እኒአኽን ሃመይ ተለኽን? እንሆ ይሃር መስገን ሰላ ጸበል ሕክምና ሃመላወኹ ይሃር መስገን ዳሕና ናኣተይ ና ደቀይ ጭንቂ እዩ ኸዚ መጨረሻ ና ደቀይ ደቀይ ብምስኣነይ ግን እህ ላወኹ መልሱ ሕማም ትከአሎ ኢሉ። ችግር የብሉ ችግር የብሉ ትጋነዩ ደኣ ኸንኩም ኢላ ከይዶም ኸዚ ለኮ እኒአው እዮም ወይ ትጋነየሉ መስመር ስለ ዝተቋረፀ እዩ እምበይ ኸዚ ለከሉ እዮም ቤተሰብ ለልኣቶም ዝሓሸ ህይወት ዝሓሸ ናብራ ተመንዩ እዩ ሰዲድዎም። ብዙሕ ምስ ቤተሰብ ምቅያም ለ የድሊ እናለለ ኣብ ፅቡቅ ኩነታት ዝሓሸ ህይወት ካብዚ ዝነበሮምስ ዝሓሸ ህይወት ከግንዩ ኢሎም ብምሕሳብ እዮም ንሶም ለ ሰዲዶም እሞ ዞሮ ዞሮ ኣይዘኸን። እሺ። ኣይዘኸን ፈጣርኻ ምስ ደቅኸን ከጋንየክን። እሺ እምበተይ። ኣይዘኸን። እሺ። እሞ ሆይ ሃመይ እኒአኸን? ናተይማ ጸውኻ ደይውዳእ ላኹን መድኃኔ ዓለም ናታትኩም ጸሎት በል። እሞ የስታውሰዎ እዞም ቆልዑት የስታውሰዎም ዶ? ቆልዑቶም እያ ትፈልጥ እዮም ዶ? ትኸድሎ መዓልቲ? መዓልቲ ማታ 2004 ዓመት። ኣዲስ ኣበባ ባዕልኽን ከይድክን ድዩ ፋኒኽኖ? ኣዲስ ኣበባ ምስ ሓሙሽተ ኣብዚ ከርሙ ጉንበት ኣብዚ ማፀኦም እንደገና ኣብዚ ሃርሞም ካብ 25 ከዓ መስከረም ትኣትሎ። እዋ፣ ኣብዚ ሕዳር ኣክሱም ከይደ፣ ካብ ኣክሱም ተሎ ንዕሎም ብሎም መፀ። ካብ ኣክሱም ተሎ ንዑ ኢለንኹም ኢኹም ከይድኩም ናብ ኣዲስ ኣበባ? ካብ ኣክሱም መፀ ብ24 ኢለን 25 መፀ። እንዳብ 26 እንዳ ኣዲስ ኣበባ ከድኩ። ታፋንውለኽኖም ተስታውሳ ዶ? ትሰድለኽኖም መን ፀኒሕክን እያ፣ ምስ መን ትፈልጥኦ ዶ? ንሃ ወስዳትና፣ ንሃ ቆልዓ ንሃ ካብኡ ብልብል ኣዲስ ኣበባ ድርጅት ቆልዓ ፈልጠዮ። ሰላም ኣበላል ወስዳትና ተሎ ንዕንብሎም። ቀስ ብለ ዝኣትው እኳ ተሎ ንዕንብሎም። ኸዚ ብቴሌቪዥን ይርኢ ኣለኹም ክኾኑ እዮም እዞም ቆልዑ። እዞም ቆልዑ ብቴሌቪዥን ይርኢ ኣለኹም ክኾኑ እዮም እሞ ትብልዎ መልእኽቲ እኒአኩም ዶ? እኒአክን ዶ? ተሕልፎ መልእኽቲ እኒአክን ዶ? እዞም ቆልዑ ሲ ብቴሌቪዥን ይርኢ ኣለኹም ክኾኑ ይኽእሉ እዮም እሞ ብትብልኦ ነገር እኒአክን ዶ? እቶም ቆልዑ እንታይ መልእኽቲ ተሕልፋ? እንታይ መልእኽቲ ንህዝቢ ኸ ትብልኦ፣ ድለዩልና ትብልኦስ ህዝብስ እኒአክን ዶ ማማዋይ? ኣነ ፀገም ንኣታቶም ፋቕዕ ደኣ እንታይ ንኣታቶም ሃለዋተይ ዋ፣ ተይሞትኩ ኢሉ፣ እታ መልእኽቲ ደኣ ዝስሕበለይ ላብ ኣነ ሓደራ ኮይኖምኒ፣ ኣቦኣቶም ዝሞቶም ኮይኑ ሓደራ ኮይኖምኒ በክለኹ። ለይቲ ራሳይ መፀኒ ደው፣ ቀደም ደውለላ ፀለትኩ ፀናሕኩ፣ ሓዚ ይሸንፈኒ ደኽምኒ ከፍለ በክለኹ። ፀለተይ ወዲአ በክለኹ። ስም ክርስትናኦም ሕዘ ኣልዕል ኣለኹ። ናብ ቅድመይ ዘይተኣምፅእኒ ቅዱስ ሚካኤል ሃም ኣቦኻ ሓንገርካ ዳምፃእካያ ዝገሃርያ ዶ? ሃም ኣቦኻ ኣብ ቅድመይ ኣይታርእየኒ ላወኹ በክለኹ። ኣይዞኽን ማማ፣ ኣይዞኽን። ማማ ኸ ተሕልፎ መልእኽቲ እኒአክን ዶ? እወ። እስኪ፣ ይርኢ ኣለኹኽን ክኾኑ እዮም። እቶም ቆልዑት ኸዚ ዓብዮም እዮም እኒኦም እሞ። እሺ። እስኪ ተሕልፍሎም መልእኽቲ ተሃልዩ። እዞ ቆልዕነቶም ለተስታውስኦ እንድሕር ኮይንክን ሃመይ ዓይነት ቆልዑት ነይሮም? ተጫወትቲ ዶ ነይሮም? ገነት ሃመይ ነይራ? ንጉስ ኸ ሃመይ ነይሩ? ተስታውስኦም ዶ? እወ። ላስታወስዎም ኸዚ ትምህርቲ ጀምሩ እዩ። ትምህርቲ ያው ቀደማይ ኢለ ላትምሃረ ፀንሑ እዩ። ላትምሃረ ንጉስ ጥዑማይ ወደይ እዩ። ንእሽተይ ወደይ እዩ። ገነት ጥዑማይ ምዕባይ ሓፍቲ እያ። እማ ሓምሻይ ክፍሊ እያ። ሓምሻይ ክፍሊ በፅሓ እያ። ኸዚ ሓምሻይ ክፍሊ ብበፅሐት በቃ ሃምዚ ኸዚ ዝዛረብክዎ ማለት እዩ። ዝዛረብክዎ ኸዚ እወ ኣሕምኒ እዩ ብሕማም እዩ። ካብኡ ኣቦኣቶም ሞይቱ። እታ ምዕባይ ሓፍታቶም ሓዳር ገብራ እያ። ደኣነ ቆልዑ ግን ትሸግሮም ረሓብ ቀትሪ ለይቲ ረሓብ ሞይቶም እዩ። ካብኡ ሃምኡ ብሎም ብርሓሞሙ ቆልዑ ትሸግሮም እዮም። እሳለ ዳብ ሕክምና ዳብ ፀበል ትኽድ ኣደኣ፣ ቆልዑ ግን እምሀያ ውሰድዮም ሃይ መክሉ ካክሞቱ ቆልዑ ውሰዱ ኢለ ዳደአ ሂበያ እየ፣ ባዕለይ ሂበያ እየ። ባዕለይ ካብ ሃብክዋ ድላዕሊ ካብ ውሳ ደሞ ናይ በክስታን ስራሕ እያ ትሰርሕ። እቲ በክስታን ሃመ መካብሎማ ብሎም ትማኽሮም ምስ ወዳ ትማኽሮም በቃ ሃምዚ ሃምዚ ድበለኒ ሃምዚ ሃምዚ ድበለኒ ብሎም ዳኣነ ግን እሱ ይፈለጥክዎይ ዳው ክኸዱ ምዃኖም ኣይፈለጥክዎይ ግን ኣነ ኣይፈልጢ ካብኡ ኣይፈልጢ ብድሓሪኡ ዳረድኡኒ ዳስምዑኒ ደኣሚ ቅድሚኡ ይፈልጢ ኣነ። ሃምኡ ብሎም ያው ሰዶም እዮም። ኣነ ደገይ ፋቕዐ እነኹ፣ ደቀይ በክዩ ኣለኹ፣ ደቀይ ዳይ ቦታ እንሀ ኢላኹ፣ ኣልሽለ ኢላኹ ግን በቃ ጥይቕ ኣለኹ እየ ደቀይ። እሞ ኸዚ እስኪ ተሕልፎ መልእኽቲ ተሃልዩ ንገር ንህዝቢ ትግራይ፣ ኣብ ወፃኢ ዓዲ ለለዉ ኩሎም ተጋሩ ኣሕዋትና ተሕልፎ መልእኽቲ ተሃልዩ እስኪ መጨረሻ ዕድል ክህክን እሞ። እሺ፣ ኣነ ደቀይ ፋቕዐ፣ ካብ ዓቕሚ ንላዕሊ ደቀይ ፋቕዐ እነኹ። ደቀይ ሃለዋቶም ኣልሽለ ኣለኹ። ዝንሀኹም ና ራያ ወረዳ፣ ኦፍላ ወረዳ፣ ጤባ ድኾንኩም ደቀይ ኣልሽለይ፣ ኣተኣልሽኒ፣ ኣዳልይኒ ውለኹ እየ። ኣነ ደቀይ ስለ ድፈቓዕኹ ድነኹም ድርኦኹሞም ይኹን ድፈለጥኹሞም ይኹን ንጉስ ጥዕማይ ድበሃል፣ ሙሉእ ጥዕማይ ድትበሃል፣ ኣነ ኣወሪ ኣለማየሁ እየ ድበሃል፣ ኣረጋሽ ኣለማየሁ እየ ድበሃል፣ ኣደወአይ ያልጋ ቀሺ እያ ትበሃል፣ ሓወይ ካሳ ግደይ እያ፣ ሓወይ ሃፍተ ኣለማየሁ እየ ድበሃል። እዛቶም ኣሕዋታ እንሀው እዮም። እነምሆይ እንሀዋ እየን። ኣነ እንሀኹ እየ። ካብኡ ድሓር ግን ንኣታቶም ናፍቕ እዩ ድንሀና። ንኣታቶም ሽግር እዩ ድንሀና። እዚስ ተዳለኹምና፣ ተኣለሽኹምለይ ብጣዕሚ እየ ዳመስግን ኣነ። ብጣዕሚ ኣመስግን ኣለኹ። ኸዚ ፋቕዐ ካብ ዓቕሚ ንላዕሊ ፋቕዐ ደቀይ ስኢነ፣ ካልእ ጭንቂ ደይብለይ ብደቀይ ፋቕዕ መልሰ ደይ ሕማም ኣትለኹ እየ። እሱ ፋቕዐ ካብ ዓቕሚ ንላዕሊ ፋቕዐ ስለ እነኹ ስለ ደቀይ እንደይ ዓመተ ምህረቱ ምዃና ይፈልጥ ደቀይ። በቃ ኣነ ስለ ደቀይ ጭንቂ ቀትሪ ለይቲ ጸሎት ገብር ኣለኹ። እዚ እዩ። ኣይዞኽን፣ ኣይዞኽን ማማዋ። እወ፣ እሺ፣ እሱ መምህር ከ መጨረሻ ተሕልፎ መልእኽቲ ተሃልዩ? ኣይዞኻ። እሺ። ተረጋጋ፣ ኣይዞኻ። መልእኽቲ ያው ቅድሚ ኩሉ ልዕሊ ኩሉ ኣንሕና ኸዚ ኣብዚ ሚድያ እዚ ቀሪብና፣ ሓሳብና ክንገልጽ እንተለና እግዚኣብሔር እንድሕር ፈቒዱ እቶም ቆልዑ በዓልቶም እቲ ሚድያ ክከታተልዎ እሞ በዓልቶም ክደሃዩና እዩ ተስፋና። እወ። ሓዚ ልዕሊ ኩሉ ንበዓልቶም ኢና ንነግሮም ማለት እዩ። ኣይዞኻ፣ ተረጋጋዕ እሞ። ኣይዞኻ። ስለዚ ንሕና ደቅና ወይ ድማ ኣሕዋትና ካብ ገዛና ወፂና ክንሰድድ ድልየትና ነይሩ ማለት እዩ። ነገር ግን ኩነታት ኣገዲድና፣ እናሽዖ ዝነበረ ኩነታት ኣገዲድና፣ ኣቦኣቶም ሞይቱ ስለ ዝነበረ፣ እሞ ሓሚማ ስለ ዝነበረት፣ እዞም ቆልዑ እዚኦም ከይሞቱ፣ ብጥሜት ከይሞቱ ካብ ልብሊ። ኣነ ንባዕለይ ተምሃራይ እየ ነይረ። ኣብ ከምኡ ኮይነ ኣነ ከየዕብዮም እውን ተምሃራይ እየ ነይረ። ነገር ግን እንታይ እሞ ይኹን ካብ ዝብል፣ መማረፂ ካብ ምስኣን እዩ። ሕዚ ንዓቶም ብጉድፍቻ ክንሰዶም ክኢልና እምበር፣ ደቅና ሳብ ቅድመና ጌርና ኣሕዋትና ምዕባይ ስኢን ፀሊእና ማለት ኣይኮነን። እና ሕዚ ፀሊእና ዝሰደድናኩም፣ ወይም ደሞ ንሕና ክንጥቀመልኩም ኢልና ዝሰደድናኩም፣ ከይመስለኩም። ምናልባት ሕዚ ልቢ ገይሮም ነፈጢሮም ንምንታይ እዮም ሰዲዶምና? ኣኮይ ይነበረ ድዩ? ቤተሰብ ይነበረኒ ድዩ? ንዓይ ልዕቢ ቤተሰብ ይነበረኒ ድዩ? ነገራት ከሰላስሉ ክሓስቡ ይኽእሉ እዮም። እዚ ሓሳብ እዚ ከሰላስሉ እንተለዉ ምናልባት፣ ቅር ክብሎም እዩ ከይኽእል። ቅሬታ ከየሕድሩ፣ ባዕልቶም እንድዮም ሰዲዶምና። ንምንታይ ኣኮ ድሃለወኒ? ቤተሰብ እናሃለወኒስ ኣነሲ ብጉድፍቻ መልክዑ ንምንታይ እየ መፅየ ኢላቶም ቂም ከየሕድሩ እሞ ቅሬታ ከይስምዖም እሞ ንሕናሲ ተፀጊምና ኢና። ኣቦኻትኩም ሞይቱ፣ እኖኻትኩም ሓሚማ፣ ኣነ ከዓ ኣኮኹም እውን ተምሃራይ እየ ነይረ። እቲ ሓደ ኣኮኹም እውን፣ ንባዕሉ ዝመርሐሉ ጉጅ እኮ ፅቡቕ ኣይነበረን ማለት እዩ። ስለዚ ንስኻትኩም ሕማቕ ኣተዓባብያ ከይትዓብዩ፣ ከይፅግመኩም፣ ከይከፍአኩም፣ ብልብል እዩ ናብቲ ሓሳብ ተኣቲና ማለት እዩ። እሞ ቅድሚ ኩሉ ሕዚ፣ ድምፅና ሰሚዕኻትኩም ባዕልትኩም ደሃይኩም ኣብዚ እኒሄና ክትብሉና። መጀመርያ ባዕልኩም ኣብዚ እኒሄና ኢልኩም ክትደሃዩና፣ ኣብ ዘለኹምዎ ቦታ፣ ክትነግሩና፣ ክንራኸብ ኢና ንደሊ ማለት እዩ። ኣብዚ እኒሄና በሉና ባዕልትኩም መጀመርያ። እንድሕር ድምፅና ትሰምዕዎ ኣለኹም ኮይንኩም፣ እንድሕር ሪኢኹምና፣ ዋላ ተለይረእኹምና እኳስ ኣልሽኻትኩምስ ከምቲ ንሕና ንእልሸኩም ዘለና ሲ ንስኻትኩም እውን ኣልሽኩምስ ኣብዚ እኒሄና በሉና ኢና ክንብል ማለት እዩ። መጀመርያ ባዕልትኩም እቶም ቆልዑ ማለት እዩ። ካብኡ ቀፂልና፣ ነዚ መደብ እዚ ዝከታተል ዘሎ ግዱስ ወገን ዝኾነ ይኹን፣ ብፍላይ፣ ተጋሩን ፈተውቲ ተጋሩን ዝኾኑ ማለት እዩ። ኣብ ወፃኢ ዓዲ ትነብሩ ይኹን ኣብ ውሽጢ ዓዲ ዘለኹም፣ ነዚ ሚድያ ትከታተሉ ዘለኹም፣ ወገናትና፣ በይዛኹም ናይዞም ቆልዑ እዚኦም ደሃይ ትፈልጡ እንድሕር ኮይንኩም ኣድራሻ ክንልእኸልኩም ኢና በዚ ሚድያ ኣቢልና፣ ፎቶ እውን ክንልእኽ ኢና። ኣብ ከምዚ ዝመሰሉ ቦታ ኣለዉ ኢልካትኩም ተደሃዩና በይዛኹም እናበልና ብስም እግዚኣብሔር ኢና ክንፅውዖም ንደሊ። እምበኣርከ ዝኸበርኩም ተመልከትና፣ እቲ ዛንታ ከም ዝተኸታተልኩምዎ እዩ ዝመስል ነይሩ። ገነት ጥዑማይን ንጉስ ጥዑማይን ብ2005 ብመንግስቲ ኣቢሎም ናብ ኣሜሪካ ከም ዝኸዱ እዩ ዘሎ እቲ ታሪኽ ዝሕብረና። እና ኣብ ኣሜሪካ ዘለኹም ኩልኹም ተጋሩ ወይ ከዓ ንገነትን ንንጉስን ትፈልጡ ተመልከትና፣ ደሃዩ ተደሃዩና እንዳበልና ናይ ሎሚ መደብና ነዚ ይመስል ነይሩ። ቀጻሊ ሰሙን ብኻሊእ መደብ ክሳብ ንራኸብ ሰናይ።